እዚ እቲ መስርሕ መካኒዝም ኢና ንዛረበሉ ጸኒሕና። መስርሕ መካኒዝም ክንዛረበሉ ጸኒሕና። እዚ ዕንቅፋታት ምስ ዘጋጥሞ እዩ እቲ ልዑል ጸቕጢ ደም ዝብል ዝመጽእ ማለት እዩ። ወይ ኣብ ክልቲኡ የለን ማለት እዩ፣ ወይ ድማ እቲ ካልእ መስርሕ ምትዕንቓፍ ክኸውን እንከሎ ማለት እዩ። ብዝኾነ፣ ሓንቲ ኣብ ግምት ከነእትዎ ዝግባኣና ሕጂ እቲ ጠንቂ ክንዛረብ እንድሕር ኮይንና፣ እቲ ጸቕጢ ደም ዝበሃል ክልተ ዓይነት እዩ። እቲ ሓደ ጠንቁ ብኻልእ ኮይኑ ከም መቐጸልታ ሕማም ዝረአ እዩ። እቲ ካልኣይ ድማ እቲ ቀንዲ ኤሰንሻል ሃይፐርተንሽን ዝበሃል እሞ ጠንቁ ፍሉጥ ዘይኮነ፣ ግን ከኣ እቲ ዝበዝሐ ኣብ ዓለም ዝረአ ዘሎ ማለት እዩ። እዚ ሓደ ግን መቐጸልታ ናይ ካልኦት ሕማማት ንብሎ ዘለና ግን ንኣብነት ኣብ ግዜ ጥንሲ፣ ጥንሲ ይህሉ እሞ ብፍላይ ኣብቲ ጥቓ ናይ ምሕራስ ደረጃታት ዘሎ ሓደ ዓይነት ሕማም ኣሎ፣ ኤክላምስያ ዝበሃል። እዚ ኤክላምስያ ዝበሃል ቅድሚ ንሱ ምግሃዱ ፕሪ ኤክላምስያ ዝበሃል ኩነታት ምምራዝ ናይ ደም እዩ እቲ ቀንዲ ሽግሩ። እዚ ንጸቕጢ ደም የልዕሎ። ስለምንታይ ፍሉጥ ኣይኮነን። ጸቕጢ ደም ኣዝዩ የልዕሎ፣ ንኮላሊት እውን ይትንክፈን። ኣልቡሚን ዝበሃል ሽንቲ እውን ብግዳም ምስ ሽንቲ ከም ዝወጽእ ይገብር። ኮላሊት ኮታ ብግቡእ ከም ዘይሰርሓ ይገብረን ማለት እዩ። እዚ ሓደገኛ ሳዕቤን ዘለዎ ማለት እዩ። እዚ እቲ ኩነታት ምስ ተፈወሰ ወይ ሕርሲ ወይ ዝግቡእ ክንክን ወይ ሕክምና ምስ ተገብረሉ እቲ ሃይፐርተንሽን ጸቕጢ ደም ንብሎ ዘለና ይጠፍእ ማለት እዩ። እቲ ካልእ ካልኦት ታይሮይዲዝም፣ ሃይፐርታይሮይዲዝም ዝበሃል ኣሎ። ኣብዚ ኢልና ታይሮይድ ግላንድስ ዝበሃል ኣለዋ። ንሰን ዝጸምቀኦ ታይሮክሲን ዝበሃል ሆርሞን ኣሎ። ታይሮክሲን ድማ ኣብ ሜታቦሊዝም ወይ ድማ ቀመማዊ ለውጥታት ኣብ ሽኮርን ፕሮቲንን ዝሰርሕ፣ ኣብ ስብሕን ፕሮቲንን ዝሰርሕ ስለ ዝኾነ፣ እዚ ድማ ንተረግታ ልቢ የቐልጥፍ እዩ። ከምኡ ድማ ሰራውር ደም ስለ ዘጽብብ፣ እዚ እውን ጸቕጢ ደም ከልዕል ይኽእል እዩ። እዚ ግን እንተተፈዊሱ፣ እቲ ሃይፐርታይሮይዲዝም እንተተፈዊሱ ኮይኑ፣ እቲ ጸቕጢ ደም ዝበሃል ይጠፍእ ማለት። ስለዚ ነዚኦም ብዙሕ ግምት ንህቦም ኣይኮኑን። እዞም ዓይነት ጸቕጢ ደም እዚኦም ምስ ተፈወሱ ዝሕከም እቲ ጸቕጢ ደም ዝበሃል ናብ ንቡር ይምለስ ስለ ዝኾነ ብዙሕ ዘገድሶ ኣይኮነን። እቲ ቀንዲ ኣገዳሲ ንብሎ ዘለና ግን እዚ ዝሰረተ ዓይነት ጸቕጢ ደም ማለት ዝሰረተ ስታብሊሽድ ዝኾነ ሃይፐርተንሽን ማለት ጠንቁ እዚ ፍሉጥ ኣይኮነን። መሰረቱ እንታይ እዩ ጠንቁ? ሱር ጠንቁ ኢና ንዛረብ ዘለና። ሓደ ክደናገር ዘይግብኦ ነጥቢ ግን ኣብዚ ኣሎ። ሱር ምባልን ንዕኡ ከቃልዑኻ ዝኽእሉ ሪስክ ዝኾኑ ፋክተርስ ግን በበይኖም እዮም። ንሕና ንዛረብ ዘለና ሱር ኢና ንብል ዘለና። እቲ ሱር ጠንቂ ናይቲ ሕማም ናይ ጸቕጢ ደም ፍሉጥ ኣይኮነን። ነዚ ከቃልዑኻ ዝኽእሉ፣ ነዚ ከም ከሳብቡ ዝኽእሉ እሞ ንጸቕጢ ደም ከዓ ከተባብዑ ዝኽእሉ ግን ኣለዉ። ንኣብነት ርጉዲ፣ ኣካላዊ ምንቅስቓስ ዘይምግባር፣ ኮለስትሮል ምህላው፣ ካብቶም ክጥቀሱ ዝኽእሉ እዮም። ኮለስትሮል፣ ልዑል ኮለስትሮል ኣብ ደም ኣልዩ እንተኾይኑ ጸቕጢ ደም። ሽኮር እያ። ሽኮር እናተኣከበ ይኸይድ ኣልዩ እንተኾይኑ ኣብ ሰራውር ደም ጸቕጢ ደም ክልዕል ይኽእል እዩ። ካልኦት ኣለዉ። ርጉዲ ንኣብነት። ርጉዲ ኣልዩ እንድሕር ኮይኑ፣ እቲ ሰብ ኦበሲቲ ኣልይዎ እንድሕር ኮይኑ፣ ብፍላይ ካብ 25 ባዲ ኢንደክስ ይልዕል ኣልዩ እንድሕር ኮይኑ እውን ሓደ ፋክተር ንሃይፐርተንሽን ከቃልዕ ካብ ዝኽእሉ ሕቶታት የምፅኣልካ ማለት እዩ። ስለዚ ርጉዲ ኣሎ ሓደ፣ ሃይፐርተንሽን ኣሎ፣ እዚ ኮለስትሮል ኣሎ፣ ከምኡ ድማ ኣካላዊ ምንቅስቓስ ዘይምግባር፣ ስብሓዊ ዝኾነ፣ ሽኮራዊ ዝኾነ፣ ሽኮርያ ንባዕሉ እውን እዚኦም እዮም እቶም ቀንዲ ፋክተርስ ዝበሃል። ጠንቂ ግን ኣይኮኑን እዚኦም እውን። ደጋጊምና ንዛረበሉ ከም ዘለና ነዚኦም ክንከላኸሎምን ክንሕዞምን ኣለና። ምኽንያቱ የተባብዑ ስለ ዝኾኑ ከም ሪስክ ፋክተርስ ይውሰዱ ስለ ዝኾኑ። ብመሰረቱ ግን እንታይ ደኣ እዮም ዘምፅኡ? እቲ ጠንቂ ደኣ እንታይ እዩ ዝበሃል ግን ክሳዕ ሕጂ ፍሉጥ ኣይኮነን ዘሎ። ፍሉጥ ኣይኮነን ኢልና ግን ኣካላዊ ምንቅስቓስ ክንገብር የብልናን ማለት ኣይኮነን። ርጉዲ ናትና ሰብነትና ክንቆጻጸር የብልናን ማለት ኣይኮነን። ሽኮርያ እውን እንተልዩና ኮይኑ ክንከናኸኖ ወይ ሽኮርያ ከይመጽእ እውን ክንከናኸን የብልናን ማለት ኣይኮነን። ምኽንያቱ እዚኦም የቃልዑ ገለ ስለ ዝኾኑ እዮም። ኦኬ፣ እዚ ጸቕጢ ደም፣ ልዑል ጸቕጢ ደም ይመጽእ ኣሎ በልናዮ። እንታይ ክንገብሮ ንኽእል? ብኸመይ ክንፍውሶ ንኽእል? ይፍወስ ድዩ ኸ? ይሓዊ ድዩ ኸ? ዝብል ሕቶ እውን ይመጽእ ማለት እዩ። ሓንሳእ ምስ ሓዘ ልዑል ጸቕጢ ደም እንተ ደኣ ሓንሳእ ሒዙ እኳ ኮይኑ ክትቆጻጸሮ ኢኻ ዝኽእል እምበር ብመሰረቱ ከተልግሶ ኣይትኽእልን። የግዳስ ሓደ ንልዑል ጸቕጢ ደም ኣገዳሲ ክገብሮ ቀልጢፍካ ነቲ ሕማም ክትፈልጦ እንተኽኢልካ እዩ። ኣለሊኻ ቀልጢፍካ እንተ ደኣ ኣለሊኻዮ ኣለኻ ኮንካ ንምቁጽጻር ጸገም የብሉን። መድሃኒት ኣሎ፣ መድሃኒታት እንዳወሰድካ ክትቆጻጸሮ ትኽእል ኢኻ። እቲ ሕማቕ ነገሩ ግን ልዑል ጸቕጢ ደም ምልክታት የብሉን። ኣብ ገሊኦም ብፍላይ ኣብ ንኡስ ያንግ ዝኾኑ ሰባት ወይ ድማ መናእሰያት እንተር ኮይኑ፣ ገለ ናይ ንግሆ ሕማም ርእሲ በዚ ድሕሪት ወገን፣ ኣብ እዝኒ እውን ስምዒታት፣ ናይ ጭልጭል ዝብል ስምዒታት ከም ዘለዎም ገለ ይሕበሩ እዮም። ግን ብዙሕ ኣይኮኑን ንሶም። ሃይፐርተንሽን ዳርጋ እዚ ዶክተር ቪሳንት ዝበሃል ኣብ ሂውስተን ዩኒቨርሲቲ ተመራማራይ ናይ ኤፒደሚዮሎጂ እንታይ እዩ ዝብል፣ ሳይለንት ኪለር እዩ ዝብሎ። ብሰላሕታ ዝቐትል ዓይነት ሕማም እዩ ዝብሎ። እንታይ ማለት እዩ? ምልክታት ዘየርእየካ ማለት እዩ። ስለዚ ሓደ ሰብ ጸቕጢ ደም እንተ ብሃንደበት፣ እንተ ንኻልእ ኢሉ ንሕክምና ከይዱ፣ እንተ ንባዕሉ ዓመታዊ ወይ ድዩ ኣብ 6 ወርሒ ድዩ ምክትታል ይገብር ኣልዩ ኮይኑ እሞ ሕማም ጸቕጢ ደም ምህላው እንተ ደኣ ፈሊጡ ኮይኑ ዕድለኛ እዩ። ዳርጋ ሽግሩ ፈቲሑ ኣሎ ማለት እዩ። ምኽንያቱ ልዑል ጸቕጢ ደም ከይፈለጥካዮ ሓደጋ ከምጽኣልካ ስለ ዝኽእል እዩ። እንታይ እዮም እቶም ሓደጋታት ከምጽኦም ዝኽእል? ሓደጋታት ከምጽኦም ዝኽእል ብመጀመርያ ክጥቀስ ዝኽእል ሕማም ልቢ እዩ። ሕማም ልቢ ሰራውር ደም ኣብ ነዊሕ እዋን እንዳጸበቡ ይኸዱ እሞ እቲ ናብ ልቢ ክኸይድ ዝግብኦ ዝነበረ መግብን ኦክሲጅንን እንዳወሓደ ስለ ዝኸይድ ወይ ስለ ዝዕጾ ጭዋዳታት ናይ ልቢ ከዓ እንዳሞቱ ይኸዱ። ኣብ መወዳእታ ድማ ልቢ ክትወድቕ ትኽእል ወይ ሃንደበታዊ ሞት ወይ ኣታክ ከጋጥመካ ክእል ማለት እዩ። እዚ ሓደ። ካልኣይ ናይ ኩሊት፣ ኣብ ኩሊት ዝኸይድ ዋሕዚ ደም ንምጽራይ ናይ ደም ተባሂሉ ቀጻሊ ስለ ዝኾነ ብዘይ ዕረፍቲ ስለ ዝኸይድ፣ እንተ ደኣ እቲ ናብኡ ዝኸይድ ደም እኹል ዘይኮይኑ ንደም ነታ ኩሊት ዝምግብ ደም ኦክሲጅንን መግብን ንዓ ብፍላይ ከዓ ኦክሲጅን ይሓጽር ኣልዩ እንተኾይኑ ከዓ ጭዋዳታት ናታ ወይ ድማ ብመሰረቱ ስራሓት ናይ ኩሊት ከተዓናቕፍ እዩ ማለት። ስራሓት ናይ ኩሊት ተዓናቒፉ ኣብ መወዳእታ ከዓ ኪድኒ ፌለር ወይ ውድቀት ናይ ኮላሊት ይመጽእ እሞ ኣብ ናብ ዲያሊሲስ ወይ ድማ መሰረቱ እውን ሓደጋ ከስዕብ ይኽእል ማለት እዩ። ስለዚ ጸቕጢ ደም ኣብ ግምት ክግበኦ ዝግብኦ፣ እቲ ቀዳማይ ክጥቀስ ዝግብኦ ዳርጋ ከምቲ ዓንተዎ ዝጠቐስናዮ 12 ሚልዮን ዓመታዊ ሞት ኢልና ኢና። ሓደ ብስትሮክ ናይ ሓንጎል ወይ ድማ ናይ ልቢ ማለት እዩ። ስለዚ ኣብ ኩሊት ኣሎ፣ ስትሮክ ናይ ሓንጎል ኣሎ፣ ከምኡ ድማ ብኮላሊት ኣሎ። እቲ መካኒዝም ሓደ እዩ፣ ናይ ኩሉ ሓደ እዩ። ምጽባብ ሰራውር ደም እዩ። ሰራውር ደም ይጸብብ እሞ ምጸብ እኹል ዝኾነ ፍሎው ናይ ደም ስለ ዘይህሉ እቲ ዋህዮታት ኣብ ሓንጎል ዘለዉ፣ ኣብ ኩሊት ዘለዉ፣ ኣብ ልቢ ዘለዉ ድማ ኦክሲጅን ስለ ዝስእኑ ወይ ይመቱ ወይ ይዳኸሙ ማለት እዩ። እንተ ደኣ መይቶም ኮይኖም ከዓ ካብ ስራሕ ወጻኢ ይኾኑ ኣለዉ ማለት እዩ። እታ ካብ ስራሕ ወጻኢ ኮይና ዘላ ኣካል ድማ ፋንክሽናል ስለ ዘይትኸውን ግቡእ ስራሕ ከተካይድ ስለ ዘይትኽእል እቲ ሰብ ኣብ ሓደጋ ክወድቕ ይኽእል ማለት እዩ። ወይ ስትሮክ ክሕዞ እዩ ወይ ሕማም ልቢ ክሕዞ እዩ ወይ ድማ ኮላሊት ማለት እዩ። ሕጂ ብፍላይ ኣብታ ናይ ልቢ ክንከይድ እሞ ሃይፐርቴንሽን ምልክታት የብሉን ተባሂሉ። ግን ከዓ ከም ሳዕበን ከዓ ስትሮክ ናይ ሓንጎል ከምፅእ ኢልናዮ፣ ናይ ልቢ የምፅእ ኢልናዮ፣ ከምኡ ድማ ናይ ኩሊት ይመፅእ ኣሎ። እዚ ከፍለጥ ይከኣል ድዩ? የስ፣ ናይ ልቢ እንተ ደኣ ምማት ናይ ጭዋዳታት ሃልዩ ኮይኑ ሕማም ልቢ ኦረዲ መፂኡ እኳ ኣሎ እሞ ሽዑ ተጋሂዱ ኣሎ ማለት እዩ። እንታይ እዮም እቶም ምልክታት? ክትከይድ ከለኻ ድኻም፣ ዓቐብ ክትድይብ ከለኻ ሕፅረት ምስትንፋስ የጋጥመካ፣ ቃንዛ ብኣፍ ልብኻ ይህልወካ፣ ከቢድ ዝኾነ ቃንዛ ይህልወካ፣ ከከም ደረጅኡ ማለት እዩ። እንተ ደኣ ዓብዪ ኮይኑ ተሃስዩ ዘሎ ክሳብ ምንቅስቃስ እውን የፀግመካ ማለት እዩ። ናይ ምስትንፋስ ፀገም ይገብረልካ። ምስትንፋስ ፀገም ኣሎ ሓደ፣ ዓቐብ ክትድይብ ከለኻ ሓፈሻዊ ድኻም ኣብ ሰብነትካ ይስምዓካ፣ ሸቕሸቕታ ዝኾነ ቃንዛ ካብ ኣፍ ልብኻ ይገብረልካ ማለት እዩ። ናይ ልቢ እንተኾይኑ እዩ እዚ። ኣብ ኮላሊት ፍሉጥ እዩ፣ እቲ ፋንክሽናል ናይ ልቢ ብግቡእ፣ እቲ ስራሕ ናይ ኩሊት ዝበሃል ብግቡእ ኣይሰርሕን ማለት እዩ። ሓደ ካብቲ ቀንዲ ሽግር ናይ ኮላሊት ድማ ሽንቲ ብግቡእ ኣይትሸይንን በቃ። ካልኦት ናይ መርመራታት ኣሎ፣ ክሬቲኒን ዝበሃል ኣሎ። ዓንዲ ሓበሬታ ልቢ ኩሊት ተሃስያ ከም ዘላ ክሕብረካ ዝኽእል። ግን ካብ 2 ወይ 1.5 ንላዕሊ እንተ ደኣ ኮይኑ 4፣ 5 ክሳብ 10 ኣቢሉ ክበፅሕ ይኽእል እዩ። ካብኡ እውን ክድይብ ይኽእል እቲ ክሬቲኒን ኣብ ሽንቲ። እዚ ግን ንሓኻይም ዝምልከት ጉዳይ ስለ ዝኾነ ንታራ ሰብ ከማና ዝኣምሰለ ግን ብዙሕ ዘገድሶ ኣይኮነን። ብዝኾነ ግን ንሓፈሻዊ ህዝቢ ክርድኦ ዝኽእል ነገር ኣልዩ እንተኾይኑ ግን ሽንቲ ይውሕድ፣ ትሸኖ ሽንቲ ይውሕድ ወይ እውን ጠጠው ክትብል ትኽእል ኢኻ እንተ ደኣ እታ ኩሊት ተሃስያ ኣልያ ኮይና ማለት እዩ። እዚኦም እቶም ሓደጋታት ናይ ፀቕጢ ደም ክመፁ ዝኽእሉ። ኦኬ፣ መድሃኒት ኣለዎ ዶ? መድሃኒት ኣለዎ ድዩ ጸቕጢ ደም? ሓንሳእ ጸቕጢ ደም ምስ ኣለካ መድሃኒት ኣለዎ። ሕጂ እቲ መድሃኒታት ኣርባዕተ ዓይነት መድሃኒታት ኣለዎ። ብኣርባዕተ መካኒዝም ዝሰርሑ ማለት እዩ። እቲ ቀዳማይ፣ ካልኣይ፣ ሳልሳይ፣ ራብዓይ እንዳበሉ ዓይነት መድሃኒታት ኣለዉ። እዚኦም በብደረጃኦም ዝወሃቡ እዮም። ገሊኦም ከዓ ብሓንሳእ ኮምባይን ኮይኖም ዝወሃቡ ኣለዉ። እቲ ሕቶ ግን መጀመርያ ከምታ ቀዲማ ኣቢለ ዝነገርክዎ ሕማም ምህላውካ እንተ ደኣ ኣረጋጊጽካ ኮንካ ፍርቂ ጸገምካ ፈቲሕካ ኣለኻ ማለት እዩ። ምክንያቱ እዚ ሳይለንት ኪለር ወይ ድማ ብሰላሕታ ዝቐትል ሕማም ስለ ዝኾነ ሕማምካ እንተፈሊጥካ ኮንካ ሓደ እዩ። ሕማምካ ምስ ፈለጥካ እንታይ ትገብር? ሕማምካ ምስ ፈለጥካ ነቶም ንብሎ ዘለና ብስብሒ ርጉዲ ኣለካ እንተኾይኑ ርጉዲ ክትንቀሳ፣ ምልዑል ሚዛን ኣልዩ ነዚ ከተጉድሎ ክትፍትን ኣለካ። ኮለስትሮል ኣልዩ እንተኾይኑ ክትቆጻጸሮ ኣለካ። ናይ ሽኮርያ ጉዳይ ኣልዩ እንተኾይኑ ክትቆጻጸሮ ኣለካ። ኣካላዊ ምንቅስቃስ ገለ እዚ ክትፈታትን ኣለካ። ኣመጋግባኻ ክትቀይር ኣለካ። ላይፍ ስታይል ብሓፈሻ ካብቲ ዝነበርካ ክትቀይር ኣለካ። እዚ ጌርካ እንተ ደኣ ምውራድ ኣበልዩ ኮይኑ ናይ መጀመርያ ደረጃ ኣልዩ እንተኾነ ኮይኑ በዚ ክትቆጻጸሮ ትኽእል ኢኻ። ካብዚ ምቆጻሪ ኣበካ ኣልዩ እንተኾይኑ ኢኻ ናብ መድሃኒት ትሰግር። መብዛሕትኡ ግዜ እቲ ቀዳማይ ዝበሃል መድሃኒት HCT ዝበሃል እዩ። ሃይድሮክሎሮቲያዛይድ ዝበሃል ዓይነት መድሃኒት ዝወሃብ። እዚ መድሃኒት እዚ ነቲ ቮሉም ወይ ቅጸት ናይ ደም እዩ ዘጉድል። ኣንተ እውን እንታይ ኢልና ነርና? ሓደ ካብቲ ንጸቕጢ ደም ከልዕል ዝኽእል ግቡእ ዝኾነ ሽንትን ጨውን ንግዳም ክወጽእ እንተዘይክኢሉ ኢልና ነርና። እዚ HCT ዝበሃል መድሃኒት ድማ ንኮላሊት ዝኣክል ጨውን ማይን ንግዳም ክወጽእ ከም ዘለዎ ይገብራ እሞ እቲ ቮሉም ናይቲ ደም ኣብቲ ሰራውር ደም ዘሎ ስለ ዝውሕድ ንሱ እንድሕሪ ውሒዱ ድማ እቲ ጸቕጢ ናይ ደም ይጎድል ኣለዎ ማለት እዩ። እዚ ሓደ ካብቲ ቀዳማይ ዝግበር እዩ። እዚ ዓይነት መድሃኒት እዚ ግን ገሊኡ ምናልባት እዚ ንዓኻ ይምልከት እዩ። ጎድናዊ ሳዕበናት ኣለዎ ብርግጽ። እቲ ጎድናዊ ሳዕበናት ከዓ ግምት እቱ ማለት ሓደ ብዛዕባ መድሃኒት ክንዛረብ እንከለና ግን ርዱእ ክኾን ዝግብኦ ብሓደ ንኹሉ ሰብ ዓማሚ ዝኾነ መድሃኒት ትእዛዝ ክግበር ኣይከኣልን። ኣብ ነፍሲ ወከፍ ሰብ መምስ ኩነታቱ እዩ ዝኸይድ። ምኽንያቱ ኩሉ ሰብ ሓደ ኣይኮነን። ንሕና ንዛረበሉ ዘለና ጸቕጢ ደም እያ። ጸቕጢ ደም ጥራሕ ዘይኮነ ሽኮርያ እንተለዎ እቲ ሰብ ከ፣ ካልእ ዓይነት ሕማም እንተለዎ ኸ፣ ሕማም ጸላም ከብዲ እንተለዎ ኸ፣ ናይ ካልእ ብጸቕጢ ደም ዝመጸ ዘይኮነስ ካልእ ብኻልእ ዝመጸ ሕማም ኩሊት እንተለዎ ኸ፣ ናይ ኣእምሮ ጸገም ኣለዎ እንተኾነ፣ ናይ ሓንጎል ሽግር እንተለዎ ኸ፣ ናይ ልቢ፣ እዚኦም ኩሎም ኣብ ግምት ክኣትዉ ኣለዎም። ነዚኦም ኣብ ግምት ኣእትዩ እቲ ሓኪም ድማ ነቲ መድሃኒት ክእዝዞ ዝኽእል። ስለዚ ኣነ ስማት ናይቶም መድሃኒት ደኣ ንጠቅስ ዘለኹ እምበር ንኹሉ ሰብ እዚ ይወሃቦ ማለት ኣይኮንኩን። ሓኪም እዩ ዝውስኖ ኣብ ነፍሲ ወከፍ። ከምኡ ዘይነበረ እንተዝኸውን እሞ ኣነ ጸቕጢ ደም ኣለኒ እሞ እንታይ ዓይነት መድሃኒት ተወሰድካ ሓይሽ ኢልካ ብድምፂ ሓፋሽ ጌርካ ንኹሉ ምተረደ ምተኣዘዘሉ ነይሩ። ጸቕጢ ደም ኣለካ ወይ ክንደይ ይበጽሕ ክንድዚ ኣይዋ እሞ HCT ውሰድኻ ዝተባህለ ነይሩ። ከምኡ ዝበሃል ነገር ግን የለን። ኣብ ሓኪም ቀሪብካ መርመራ ንሓኪም ተገይሩ እቲ ሓኪም ድማ ንነፍሲ ወከፍ ሰብ መርሚሩ ኩነታት ጥዕንኡ፣ ዕድምኡ ኣብ ግምት ኣእትዩ ደረጃ ናይቲ ጸቕጢ ደም እውን ኣብ ግምት ኣእትዩ መድሃኒት ክህቦ ዝኽእል። ካልእ ምስኡ ምስቲ መድሃኒት ክጋጮ ዘይኽእል ጥዕናዊ ጸገማት ወይ ድማ መድሃኒታት ካልእ ይወስድ እንተልዩ እውን ኣብ ግምት ኣእትዩ ነዚ ዝኽእል። ስለዚ ሓደ ዘሽኑ መድሃኒታት እቲ ካልኣይ HCT ኢልና ኣለና። እቲ ካልኣይ መድሃኒት ኢላኖፕሪን ዝበሃል ብዙሓት እዮም እቶም መድሃኒታት ብዙሓት ፋብሪካታት ስለ ዝሰርሖም ትሬድ ኔም ናቶም ኣስማት ኣለዎም። በበይነ ኣስማት ክኸውን ይኽእል እዩ። ስለዚ እዚ መድሃኒት እዚ ድማ እንታይ እዩ ዝገብር? ነቲ ኣብ ኮላሊት ናይ ዓንትቦ ጠቐስናዮ ኢንዛይም ሬኒን ዝበሃል ኢንዛይም ኣሎ። ናብ ኣንጂዮተንሲን 1 ኣንጂዮተንሲን 2 ዝበሃል ቀይሩ ንሰራወር ደም ኣጽቢቡ ጸቕጢ ደም ከም ዝልዕል እንተጎዲሉ እኳ ኮይኑ ጸቕጢ ደም ከም ዝልዕል ዝገብር ኢልና ነርና። እዚ ኢላኖፕሪን ዝበሃል ግን ነዚ ረኒን ከም ዘይሰርሕ ብምግባር ወይ ሪሰፕተርስ ናቶም ብምዕጻው ንዕኡ ከም ዘይሰርሕ ምግባር ንሰራወር ደም ከም ዘይጸብብ ይገብር ሓደ መዳይ፣ በቲ ካልኣይ ድማ ንጨውን ማይ ድማ ንግዳም ከም ዝወጽእ ይገብር። ሕጂ ክልተ ነገር የሰርሕ ኣሎ እዚ መድሃኒት እዚ። ብሓደ መዳይ ሰራወር ደም ከም ዘይጸብብ ይገብር ኣሎ። ተዘይጸቢቦም ኮይኖም ጸቕጢ ደም ክጎድል እዩ። ብኻልኣይ መዳይ ድማ ጨውን ፈሳስን ብሽንቲ ኣቢሉ ንግዳም ነቲ ቮሉም ነቲ ናይ ደም ከዓ ይውሕዶ ኣሎ። ስለዚ ኣብ ኖርማል ትመጽእ እኳ ደኣ እዚ መድሃኒት እዚ ሓደ ካብ ሳይድ ኤፌክት ናቱ ብኣንጻሩ ጸቕጢ ደም የጉድለልካ። ጸቕጢ ደም የጉድለልካ። ፖታሽየም እውን ዝበሃል ማዕድን እውን ኣሎ፣ ኣዝዩ ኣገዳሲ ዝኾነ ንሱ እውን ከጉድሎ ይኽእል። ካልእ ንገሊኦም ሰባት ተረግታ ልቢ የቐልጥፈሎም እዩ፣ ሰዓል እውን ይገብረሎም እዩ፣ ናውዝያ ወይ ድማ ዕግርግር ናይ ምባል እውን ኣለዎ። እዚ እውን ከምቲ ዓንቶ ዝበልክዎ ሓኪም ርእዩ ንመን ይእዝዘሉ ፈሊጡ እዩ ዝእዘዝ ዘሎ እምበር ስቕ ኢልካ ዝእዘዝ። እቲ ሳልሳይ ዓይነት መድሃኒት ኒፊዲፒን ዝበሃል ወይ ድማ ከምኡ ዝኣምሰሉ ምትሓት መድሃኒታት ኣለዉ። እሱ ድማ ጭዋዳታት ናትና ክጭበጡ እንድሕር ኮይኖም ካልሽዩም የድልዮም እዩ። ነፍሲ ወከፍ ጭዋዳ ክጭበጥ እንተኾይና ናብ ውሽጢ ኣዋህዮ ካልሽዩም ክኣቱ ኣለዎ። ካልሽዩም ምስ ኣተወ እታ ምጭባጥ ትመጽእ። ሰራውር ደም ናትና ድማ ክጭበጡ እንተኾይኖም ናይ ግድን ካልሽዩም የድልዮም እዩ። ኣብዚ ኸኣ እንታይ ይኸውን? እዚ መድሃኒት እዚ ኒፈዲፒን ዝበሃል ወይ ካልኦት ዓይነት ተመሳሰልቲ መድሃኒታት ኣለዉ። ነታ ናብ ዋህዮ እትኣቱ ቻነል መንገዲ ናይ ካልሽዩም ይዓጽዋ። ካልሽዩም ብሎከር እዩ ዝበሃል ከማን ከም ሽም እውን ዓጻዊ ካልሽዩም ማለት እዩ። ንዓ ስለ ዝዓጽዋ ዝጭበጥ የለን። እንተዘይተጨቢጦም ኮይኖም ከኣ ሰራውር ደም ኣይክጸቡን እዮም ማለት። እንተዘይጸቢቦም ከኣ እንታይ ክመጽእ እዩ? ጸቕጢ ደም ኣይክህሉን እዩ ማለት እዩ። እቲ ራብዓይ መድሃኒት ብዙሕ እዋን ዝእዘዝ ኣይኮነን። ብፍሉይ ዝእዘዝ መድሃኒት እዩ። ብላ ንስፔሻሊስት ዝኾኑ ወይ ክኢላታት መብዛሕትኡ ከማን ዳርጋ ኣደቂስካ እውን ገለ ዝወሃብ መድሃኒት እዩ። ብግዳም እውን ይወሃብ እዩ። ኦፍኮርስ ግን እዚ ጥንቃቐ ዘድልዮ ብዙሕ እዋን ዝእዘዝ ኣይኮነን። በዓል ኣድረናሊን ዝበሃሉ ሆርሞናት ኣለዉ። ንሶም ናቶም ሪሰፕተርስ ብምዕጻው ወይ ድማ ተቐባሊ ናቶም ብምዕጻው ከም ዘይሰርሑ ገብሮም እሞ ፓርሻል ኢና ንዛረብ ዘለና። ብከፊል ከም ዘይሰርሑ ይገብሮም እሞ ነቲ ጽበት ናይ ሰራውር ደም ድማ ከም ዘይህሉ ይገብር። ተረግታ ልቢ ኸኣ ዝግ ኢላ ከም ትሃርም ይገብራ ማለት። እዚ ኸኣ ንባዕሉ እንታይ ይገብር? እቲ ጸቕጢ ደም ከም ዝጎድል ይገብር ማለት። ስለዚ ኣብቲ ፕሪንስፕል ወይ መትከላት ናይቲ ጠንቂ ወይ ድማ ሳዕበናት እዩ እቲ መድሃኒታት ዝወሃብ። ኩሎም ድማ ንምጽባብ ናይ ሰራውር ደም ዝከላኸሉ፣ ከምኡ ድማ ሶድዩምን ማይን ንግዳም ክወጽእ ከም ዘለዎ ዝገብሩ እዮም። ብፕሪንስፕል ክትሪኦም ከለኻ፣ ብመትከል ክትሪኦም ከለኻ፣ ብተፈላለየ ኣገባባት እኳ ይሰርሑ እንተኾይኑ፣ ዘይሩ ዘይሩስ ኣብ ሓደ እንዳተጠቓለለ ዝኸይድ ማለት እዩ። ካልሽዩም ዕጸዎ፣ ረኒን ከም ዘይሰርሕ ግበሮ፣ ACT ዋላ ጨውን ማይን ንግዳም ከም ዝወጽእ ግበሮ፣ ዋላ ኣድረናሊን እውን ከም ዘይሰርሕ ግበሮ። ኩሎም እዚኦም ነቲ ምጽባብ ናይ ሰራውር ደም ማለት እዩ፣ እቲ ምቁጽጻር ዝግበረሉ ማለት እዩ። ኦኬ፣ ምክልኻል ይከኣል ዶ? እዚ ሕማም እዚ ሲ ክትከላኸሎ ትኽእል ዳ? ምክልኻል እንታይ ማለት እዩ? ክልተ ዓይነት እዩ ምክልኻል ዘሎ። መጀመርያ እቲ ቀዳማይ ዓይነት ምክልኻል ዝበሃል ከይሓዘካ እንከሎ፣ ገና እንከሎ ክትከላኸሎ ማለት እዩ። እቲ ካልኣይ ዓይነት ምክልኻል ዝበሃል ድማ እቲ ሕማም ሓንሳብ ምስ ሓዘካ ካብ ዘለዎ ከይገድድ፣ ኣብ ዘለዎ ጠጠው ከይብል ወይ ድማ ከም ዝወርድ ምግባር እያ። ክልቲኤን ምክልኻል እየን ዝበሃላ ግን። ፕራይመሪ ፕሪቨንሽን ኤንድ ሰከንደሪ ፕሪቨንሽን ይበሃል ብቋንቋ እንግሊዝ ክዝረብ እንከሎ ማለት እዩ። ቀዳማይን ካልኣይን ምክልኻል ኢልና ከዓ ክንፈልዮ ንኽእል። እቲ ቀዳማይ ምክልኻል ዝበሃል ላይፍ ስታይል ናትካ ምምሕያሽ እዩ። ላይፍ ስታይል ከመይ እቲ ላይፍ ስታይል ዝበሃል ምምሕያሽ? ኣካላዊ ምንቅስቃስ ምዝውታር፣ ሽጋራ፣ መስተ፣ ከምዚኦም ምውጋድ ማለት እዩ። ሚዘን ሰውነትካ ምሕላው፣ መብዛሕትኡ ግዜ ድማ ኣሕምልትን ፍረታትን ምብላዕ ኣገደስቲ ይኾኑ። እዚኦም እቶም ካብቶም ክትገብሮም ዝግባኣካ። ቀንዲ ቀንዲ ግን ወይት ምቁጽጻር እያ። ወይት፣ ሽጋራ፣ ኣልኮል ዝኣመሰሉ መዳያት እዚኦም ካብቶም ኣገደስቲ ንፕሪቨንሽን ትጥቀመሎም ማለት እዩ። እቲ ካልኣይ ምክልኻል ዳርጋ ዝጠቕሶ ዘለኹ ኩሉ ሰብ ይፈልጦ ኮይኑ ይስምዓኒ ንዓይ። ዝውትር ኣባህሊ ኣብ ዝኾነ OPD ከድካ እሞ ስብሒ ዘለዎ መግቢ ኣይተዘውትርኻ፣ ከምኡ ድማ ሽጋራ ጠጠው ኣብሎ፣ መስተ ከዓ ኣይትስተ፣ ኣካላዊ ምንቅስቃስ ከዓ ዘውትርኻ ዝብሉ ቃላት ልሙዳት ስለ ዝኾኑስ እቶም ምክልኻል ክግበሩ ዝግብኦም ዓይነት ሰብ እዩ። ካብኦም ንላዕሊ ክትከዶ ትኽእል ነገር የለን። ኣብቲ ካልኣይ ንእቶ። እቲ ካልኣይ መድሃኒትካ ብግቡእ ምክትታል እዩ። እዚ ዝወሃበካ መምርሕታት ናይ ሓክም ብግቡእ ምክትታል እዩ። ጸቕጢ ደም ዘለዎ ሰብ መድሃኒቱ ከቋርጽ የብሉን። በፍጹም ከቋርጽ የብሉን። ድሕሪ ኣቋሪጽዎ ኮይኑ ናብታ ዝነበረ እያ ትምለስ። ምኽንያቱ ጠንቂ ኣይኮንካን ትሕክም። ሓደ ክፍለጥ ዝግብኦ ኣብዚ ጠንቂ ኣይኮንና ንሕክም ዘለና። እንታይ ደኣ ኢና ንሕክም ዘለና? ንሳዕቤን ኢና ንሕክም ዘለና። ንኣብነት ሲ እዛ ገዛ እዚኣ ነኺላ እንድሕር ኮይና ነዚኣ፣ ነዛ ነዃል እዚኣ ማይ ተውፅቐልና ኣላ። ነዚ ቼመንቶ 10 ግዜ እንተፅረናዮ ኮይና ትርጉም የብሉን። ኣበይ ትርጉም ዝህልዎ? ነታ ነኺላ ዘላ ንዓብሳ እንተሊና ማለት እዩ። ኣብ ጸቕጢ ደም ድማ ኒፌዲፒን ድዩ፣ ኣላ ነፕሪን ድዩ፣ ኣላ ACT ንብሎ ነበርና፣ እዚኦም ነቶም ሳዕቤናት ዘለዉ ኢና፣ ነቲ ምጽባብ ኢና ከም ዘይጸብብ ንገብሮ ዘለና። ነቲ ቮሊዩም ኢና ነውሕዶ ዘለና እምበር፣ ብመሰረቱ ነቲ ከጽብብ፣ ነቲ ጸቕጢ ደም ከልዕሎ ክኢሉ ዘሎ ነገር ግን ኣይረኸብናዮን፣ ኣይዓገትናዮን ዘለና። ከምኡ ስለ ዝኾነ ሕጂ እቲ መድሃኒት ጠጠው ክብል የብሉን። ሓደ ሰብ ረኽሲ ኣልይዎ እንድሕር ኮይኑ፣ ባክተርያ ኣትይዎ እንድሕር ኮይኑ፣ ነቲ ባክተርያ ብመድሃኒት ጌርካ ምስ ቀተልካዮ ሓውዩ። ሓውዩ፣ በቃ ሓውዩ። የለን ብድሕሪኡ። እዚ ጸቕጢ ደም እንድሕር ኮይኑ ግን ብቐጻሊ ዝከታተሎ ዝግብኣካ መድሃኒታት ስለ ዝኾነ፣ መድሃኒትካ ከተቋርጽ የብልካን። እዚ ሓደ ዓብዪ ምኽሪ ካብ ሓኻይም ኩሉ ግዜ ዝወሃብ እዩ። እንተ ደኣ ኣቋሪጽካዮ ኮንካ፣ ሸለልትነት ኣርኢኻ፣ ግን እቲ ጸቕጢ ደም ከምታ ዝበልናያ ምልክታት ከኣ ስለ ዘይብሉ ኣብ ሓደጋ ከውድቐካ ይኽእል እዩ። ሓደጋታት ሰሚዕና ኢና፣ ኣንትቦ ካብ ጠቐስናዮ ስትሮክ ኣሎ፣ ሕማም ልቢ ኣሎ፣ ናይ ኮላሊት ኣሎ። ካብቶም ቀንዲ መሰረታውያን፣ እዞም ቀንዲ መሰረታውያን እዩ ከኣ ዝሕዘካ ዘሎ። ኩሊት ክትነብር ኣይትኽእልን ኢኻ። ልቢ ከምኡ እያ፣ ሓንጎል ሓንጎል እዩ። ከምኡ ዓይነታት ስለ ዝኾነ ነቶም ቀንዲ ኣገደስቲ ዝኾኑ እዩ። እቲ ዝገርም፣ እዚ ክትገብር እንተዘይክኢልካ ኮንካ፣ ሓደ ዕድለኛ ኢልና ነርና። እንታይ ዕድለኛ ነርና? ሕማሙ ብኣጋኡ ምፍላጥካ ኣብ ሃይፐርቴንሽንስ ኣዝዩ ጠቓሚ ኢልና ነርና። ምኽንያቱ ብሰላሕታ ቀታሊኡ ካብ በልናዮ፣ መድሃኒትካ ብግቡእ እንዳወሰድካ ክትቅጽል ኣለካ ማለት እዩ። እዚ ብዛዕባ ሓፈሻዊ ክንገብሮ ዝግብኣና ኣብቲ ቀዳማይን ካልኣይን ምክልኻል ናይ ጸቕጢ ደም ማለት እዩ። ንጸቕጢ ደም ዝምልከት ኣብዚ ወዲአ ኣለኹ። ኣብዚ ናትና ንህቦ ዘለና ኣስተምህሮ ብቐጻሊ ስለ ዝኾነ፣ ዘለኩም ርእይቶ፣ ነቐፌታ ኹን ሕቶ ኹን ክበርህ ዝግብኦ ነገራት ኣልዩ እንድሕር ኮይኑ፣ ወልካም፣ ብግቡእ ክንቕበለኩም ንኽእል ማለት እዩ። ብወገነይ እንዳተሓጎስኩ ዝቕበሎ ነቐፌታ ኹን፣ ንኹሉ ዓይነት ኣቀራርባ ኹን ትሕዝቶ ኹን ንዘለኩም ርእይቶ እንተ ደኣ ክትህቡና ክኢልኩም ሓጋዚ ስለ ዝኾነ ኩሉ ግዜ ድሉዋት እያ። ኣነ ኸኣ ድሉው እየ ንኽቕበሎ ማለት እዩ። የቐንየለይ።